What are you trying to do here? What do you want this place to be? I want it to be number one. Not in the region, but in the world. ናይ ዱባይ ፕራይም ሚኒስተርን እቲ ምክትል ፕሬዚደንት ሼክ መሐሙድ ቢን ራሽድ አልማክቱም በዓልቲ ገዞም ሂንድ ቤስት ማም አልማኩም ናይ ሕንቃቐ ህይወት ዝመርሓዊ ዘሮየን እዚ ህይወት ግና ካብቲ በዓል ቤታ ዘለዎ ናይ ስልጣን ህይወት ክነጻጸር እንከሎ ብዙሕ እውን ዘደንቕ ኣይኮነን ኮይኑ እውን ግና ናይ ዜን ወይዘሮ ህይወት መደነቕ ዝገብሮ እቲ ዘለዎ ሃብቲ ዘይኮነስ በቲ ትገብሮም ናይ ሰናይ ፍቃድ ስራሕቲ ኢሉ እውን ንኣሳኣል ዘለዋ ፍቅርን ናይ ቤተሰባ ባህሊ ንቤተሰባ ክመሃሩ ብምግባርን ክብሪ ብምሓዝን ዝፍለጣ ዓብ ክብሪ ዘለወን ወይዘሮየን እሞደኣ ኣብዚ መደብ እውን ናይ ዱባይ ሃብታም ንግስቲ እቲ ዘለዎ ሃብትን እቲ ናይ ኤምሬትስ ቤተሰብ ዘለዎም ዓወት ንዓመታት ክሕልዎ ዝገበሩ ባህሎም ከመይ ከዓ ኢላ ከም ተዋፅአቶ ንሪኦ ዝኸውን أقدم مجنا سلام داي أب زلخم مبصحكم النابلكو نابد channel حدشت زخونكم سبسكرايب بمقبار بيتسابق خنو لايك نشار بمقبار دما ناب كلو نكبا صح دقفكم أي فلين نكبل فتو ناب تمدب كوستكم ناي ويزارو هند بنت ناي هابتام العالي كابي كم زخونا نفلم ولا كوا ناي حدث بناي هابتمت انفلفل كابي كم زخونا نمفلات كبيد انتخونا ناي زي أنا دباي نغستي ناي هابتام العالي جنا بزح مرداتا كأكب تخايلو كل ነገር ጀመረሉ ካብ ናይ ኣሉን ቤተሰብዩ እቶም ናይ ኣሉን ቤተሰብ መበቆሉ ካብ ናይ ባናስ ዓሌት እንትኾን ነዝኒ ሕጂ ናይ ዩናይትድ ዓረብ ኤምሬት ህላወውን መበቆልዮም እዚኣቶም ዓሌት ልዑል ዝኾነ ስልጣን ዘለዎምን ህላወኦም ናይ ግድን ኣድላይ ዝኾኑ ዓሌት እዮም ኣብ ናይ ጥንቲ ዓረብ ኣብ 1833 ዓመተ ምህረት 800 ናይ ኣልማኩም ቤተሰብ ኣባላት ካብ ናይ ባናስ ቤተሰብ ብምንጻል ንናይ ኤምሬት ግዛኣት ብምቁጽጻር ንናይ ዱባይ ከተማ መራሕቲ ንምዃን ክኢሎም እዮም እዚ ናይ ኣሉን ቤተሰብውን ንብዙሕ ዓመት ንዱባይና ማሓደረ ናይ ዝሕጂ ሼክ ስብልን ንጉስ ስብልን መፀውዕ ክሕዙ ገይርዎም እዩ እዚኦም ናይ ዱባይ ሼክ ኣብ ዩናይትድ ዓረብ ኤምሬት ውሽጢ ኣብ ዝተፈላለዩ ስልጣናት ዘገልግሉ መራሒ እዮም ካብዚኣቶም ስልጣናት መንጎውን ናይታ ሃገር ምክልኻል ፕሬዚደንት ናይታ ሃገር ፕራይም ሚኒስተርን ናይታ ሃገር መከላኸሊ ሓይሊ ሚኒስተር እዮም ናይ ዝሕጂ ዱባይ መራሕቲ ዝኾኑ ሼክ መሐሙድ ቢን ራሽድ አልማኩም ተወለድሉ ኣብ 1949 እንትኾን ናብ ስልጣን ዝመጽሉ ግዘውን ኣብ 2006 እትመብል 13 ናይ ዱባይ ንጉስ ዝነበረ እቲ ዓባሓዎም ብምሟቱ ስዒቡ ነይሩ እሞዳ ሼክ መሐሙድ ቢን ራሽድ አልማክቱም ምስ 6 ኣንስቲ ሓዳር ብምሓዞም ምኽንያት ዓብ ዝኾነ ቤተሰብን ብዙሕ ውላድን ክረኽቡ ገይርዎም እዩ ሓደ ኣንስቶም እውን እቲ ዝነበሮም ርክብ ልክዕ ምስ ኣቋረፀ ገዲፎምን ከይዶም እዮም እሞዳ ን50 ዓመታት ዝኣክል ብዘይገለ ምፍልላይ ሓቢራቶ ዘላ ናይ ሕጂ ንግስቲ ሂንዱ አልማኩም እያ ካብኣውን ክሳብ 12 ዝኾኑ ቆልዑት ክወልዱ ክኢሎም እዮም እዚአን ወይዘሮ ተወለዳሉ ኣብ ፌብሩዋሪ 12 ብ1962 እንትኾን ናይ ልዑል ሼክ ሓምዳን ወላዲታ ኣደየን ነይረን እዚአን ወይዘሮ ናይ አልማክቱም ዓሌት ሓረግ እንትኾና ኣዲኣ ሽካ ናይ ዱባይ መራሒ ሼክ ሳሂድ ዝነበረ ካልእቲ ጓሎም እያ ብኸምዚ ምኽንያት እውን ናይ እስልምና ባህሊ ኣብ ገዛና ተማሃረት ዝዓበየት ፍርሓት እግዚኣብሔር ዘለዋ ጓል እያ እሞዳ ወይዘሮ ሂንዱ ንፍሉይ ዝኾነ ዕላማ ካብ ቤተ መንግስቲ ወፂአን እየን ሼክ መሐመድ እውን ዝፈለጣ ኣብዚ ሰዓት እዩ ነይሩ እዚ ብኣቦና ደን ተጀመረ ሌላውን ወይዘሮ ሂንድ ጓል 17 ዓመት ብፅሕቲ ምስ ኮነት ምስ ሼክ መሐሙድ ንመርዓ ክትዳሎ ይገብርዋ ኣብቲ ሰዓት ሼክ መሐሙድ ወዲ 30 ዓመት መንእሰይ እንትኾን ኣብ ናይ ዱባይ መከላኸሊ ሓይሊ ውሽጢ ብመሪሕነት ናሰርሐ ይጸኒሑ ኣብቲ ሰዓት ካብ ወለዱ ተፈልዩ ንብሕቱ ይነብር ስለ ዝነበረ ምስ ሓንቲ ሩዋንዳ እተባህለት ሊባኖሳዊት ጓል ማናን እተባህለት ጓል ወሊዱ ነይሩ እዩ ናይ ሼክ መሐሙድ ቤተሰብውን ናይቲ መርዓ ምድላው ብምግባር ምስታ ንግስቲ ንዘሎ ናይ ሓዳር ህይወት ብህፁፅ ንምርኣይ ተሃንጢኦም እዮም ናይቲ መርዓ ስርዓት እውን ፍሉይን ኣዝዩ ምዕሩግን እዩ ነይሩ እዚ ናይ ሻካ ሂንድ ቤንት ማክቱምን ናይ ሼክ መሐሙድ ቢን ራሽድ አልማክቱም ናይ መርዓ ስነ ስርዓት ብዓለም ለኸ ደረጃ ኣዝዩ ክባር ዝኾነ ናይ ንጉሳውያን ናይ መርዓ ስርዓት ብምዃን ኣብ ቅድሚት ክቕመጥ ክኢሉ እዩ እሞዳ ኣብ 1979 እዚኦም ናይ ዱባይ መራሒ ሼክ መሐሙድ ንጓል ሓወቡኡ ብምምርዓው ንሰሙን ዝጸንሐ ሂድ ዝበለ መርዓ ደጊሶም እዮም በቲ ውራይ ምኽንያት እውን እዛ ሃገር ን5 መዓልቲ ዝኣክል ናይ ዕረፍቲ ግዜ ስለ ዝኣወጀት 20,000 ዕዱማት ዝዓደመ እቲ ዓቢ መርዓ ክኸውን ገይርዎ እዩ ነዚኣቶም ዕዱማት ዝኸውን ኣዳራሽ ኣብ ዱባይ ክርከብ ስለ ዘይከኣለ ድማ ኣብታ ሃገር ሓድሽ ናይ ኩዕሶ እግሪ ሜዳ ተባሂሉ ነዚ መርዓ ክህነፅ ተገይሩ እዩ ኣብቲ ናይ መርዓ ስርዓት ድማ ናይ ጉያ ውድድርን ናይ ህያብ ፕሮግራምን ቀፂሉውን ብናይ ዱባይ ፖሊስ ተዓጀበ ናይ ድሮን ጽምብል ብምክያድ ኣብታ ሃገር ካብ ክልተ ንላዕሊ መርዓ ፍቑድ ምዃኑን መርዓ ከመይ ክሓልፍ ከም ዘለዎን ናብ ዓለም ዘላለየትሉ ትልምት ተገብረሉ ፕላን እዩ ነይሩ ሜትሪክ እንታይ ማለት ምዃኑን ዘይትፈልጡ ሕጂ ክገልጸልኩም እየ
ኤምሬት ሰፊሕ ዝኾነ ናይ ነዳዲ ሃብቲ ከም ዘለዋ ኣብ ዝፈለጠትሉ እዋን ክትጥቀመሉ ድሕሪ ምጅማራ ብልዑል ቅልጣፈ እታ ሃገር ኣዝያ ሃብታምን ብቴክኖሎጂ ንክትዓቢ ገይርዋ እዩ። ብኸምዚ ምኽንያት እውን ናይታ ሃገር መራሕቲ እቲ ሓድሽ ሃብቶምን ነቲ ዘለዎም ፍርያትን ናብ ዓለም ንከርእዩ ተጠቀምሉ ሜላ ሓደ እዚ መርዓዩ ነይሩ። እዚ ናይ መርዓ ስርዓት ንዱባይ ዕንቁን ኣዝያ ሰሓቢት ከተማ ከም ዝኾነት ከርኢ ዝኸኣለ ተሳኽዐ ምድላው ነይሩ። ናብቲ ፕሮግራም $137 ሚልዮን ጥራይ ወጻእ ተገብረሉ ብምዃኑ ኣብ ናይ ዓለም ናይ ፍሉይ ስፍራ መዝገብ ልዑል ወጻእ ተገብረሉ ናይ መርዓ ስርዓት ብምዃኑ ብቐዳማይነት እቲ ክብሪ ወሰን ክሕዝ ክኢሉ እዩ። እሞደኣ በዚ ኩሉ ናይ ሃብቲ ገይፂ ብዙሕ እውን ዘይተመሰጠት ወይዘሮ ሂንድ ናይ 20 ዓመታት ምስ ሼክ መሐሙድ ድሕሪ እቲ መርዓ ኣብ ሓዳር ሕሊፎም እዮም። ኣብዚ ሓዳር እውን 12 ቆልዑት ክወልዱ ክኢሎም እዮም። ኮይኑ ግና ኣደና ኣቦ ንዘይብሎም ቆልዑት ኣዝያ ተጨናቕን ሓገዝ እተወፍን ወይዘሮ እያ። እሞደኣ ኣብዚ ናይ መርዓ ስርዓት ነዚ ውራይ ዝፈጸሞ መጻምዲ ግና ምንም ዓይነት ፎቶ ንዓለም ከርእዩ ስለዘይከኣሉ ድማ እቲ ካልእ መስደመሚ ኩነታት ክኾን ገይርዎ እዩ። ንግስቲ ሂንድ ብሃብታ እንታይ ትገብረሉ ኢልኩም ትሓስቡ? እዚአን ወይዘሮ ኣብታ ሃገር ብዘለወን ተሰማዕነትን ዓቕምን ግልፂ ዝኾነን ጎልዩ ዝርአን እዩ። እሞደኣ በቲ ዘለዎም በቲንካ ዘይውዳእ ሃብቲ ድማ እንታይ ከም እትገብረሉ ክገልጸልኩም እየ። እዚአን ንግስቲ ሂንድ ኣብ ኣሜሪካ ውሽጢ ኣብ ዝተንጠልጠለ መሬት ዝሰፈረ ናይ ውልቀን መንበሪ መሬት ዘለወን እንትኾና እዚ ናይ መንበሪ ሰፈር ብ$95 ሚልዮን ተዓደገ ምዃኑ ጸብጻባት ወፂኦም እዮም። እቲ ካልእ ኣብ ለንደን ጫካ ውሽጢ ከም ዘሎ ዝግለጽ እዚ መንበሪ ገዛን $16.5 ሚልዮን ዝወድአ ኣዝዩ ክባር መንበሪ ገዛን እዩ። እዚአን ንግስቲ ዘለወን መንበሪ ገዛ ኣብዚ ጥራይ ዘብቃዕ ኣይኮነን። ኣብ ቤልግራቪያም እውን $22 ሚልዮን ዝወድእ ዓቢ መንበሪ ገዛ ኣለወን እዩ። እሞዳ እዚአን ንግስቲ እቲ ገንዘበን ገዛውትን መካይንን ካብ ምግዛእ ንላዕሊ ክባራት ዝኾኑ መራኸቢ እውን ብምዕዳግ ይፍለጣ እየን። ብኸምዚ እውን ኣብ ቅድሚት ዝጽዋዕ ድባውት ተባሂሉ ዝፍለጥ ናይ $400 ሚልዮን ናይ ውልቀን መርከብ እዩ። እዚ መርከብ መስደመሚ ዝኾነ ዲዛይንን ቅርጽን ዝሓዘ እንትኾን ኣብ ውሽጡ ሙሉእ ንሙሉእ ክባር ብዝኾነ ናይ ማርብል ልጥፍ ኣብ መሰረቱ ተሰርሐን ክባር ብዝኾነ ናይ ለባንዲኖን ሳሙና ባዝን ዝወነነ መርከብ እዩ። ኢሉ እውን እዚ ዱባዊ ናይዚአን ንግስቲ እቲ ዓቢ ብሕታዊ መርከብ ዘይኮነስ ካብተን መራኸባት ኣብ መንጎ እቲ ሓደ እዩ። እቲ ካልእ ክባር መርከብ ድማ ሰማላ እዩ ዝበሃል። እዚ መርከብ ኣብ ውሽጡ ክባራት ዝኾነ ክፍልታት ዝሓዘን ብልዑል ጥንቃቐ ዲዛይን ተገብረ መርከብ እዩ። ሰማላ ማለት ኣብ ማይ ዝንሳፈፍ ምድረገነት እዩ። ኣብ ውሽጡ እውን ስፓ ኣሎ ተባሃለ ጂምን ላውንጅታትን ዝርከብዎ እዮም። እዚ መርከብ ተፈላለዩ ክቡራት ሃፋትም ከም ጋያሹ ንምዕዳም ምድላዋት ንምግባርን ምቹው ዝኾነ ቦታ እዩ። እዚ ናይዚአን ንግስቲ ሓንቃቐ ዘለዎ ህይወትን ካብ መራኸቢ እውን ሓሊፉ ናይ ውልቀን ጀት ንክውንና ገይርዎን እዩ። እዚ ጀት እውን ኣብ ዝደልዮ ሰዓት ከም ደስ ዝበለን ንምንቅስቓስን ካብ ሓደ ቦታ ናብ ሓደ ቦታ ኩሉ ነገር ኣብ እተማልአ ጀት መንፈሳ ሓዲሳን ክትጓዓዝ ገይርዋ እዩ። ምስተን ጀት ማዕረ ድማ ናይተን መካይን ጽባቐ ኣዝዩ ዘደንቕ እዩ። እሞደኣ እዚ ኩሉ ሃብቲ ናታ ጥራይ ዘይኮነስ ናይ በዓል ቤታ ናይ ሼክ መሐሙድን ሓዊሱ እዩ። ስለ ዝኾነ እውን ንርእሳ ተማዕረገሉ ተፈላለዩ መጸባበቕን ክባራት ዝኾኑ ክዳውንታን ብርእሳ ዲዛይን እናገበረት ተሰርሕ ወይዘሮ እያ። ናይ ሼካ ሂንድ ሰናይ ፍቓድ ስራሕታ ድማ ዋላ እኳ ሓንቃቐ ብተመልኦ ህይወት ትነብር እንተኾነት ንካልኦት ጽጉማት ወገን ምሕጋዝ ግና ብዝበለጸ ኣብቲ ናይታ ሃገር ነበርቲ ልቢ ውሽጢ ቦታ ክትሕዝ ገይርዋ እዩ። ብኸምዚ ስራሕታ እውን ብብዙሕ ደረጃ ናይታ ሃገር ምሁር ሓይሊ ብምሕጋዝ ናይ ኳታር ማሕበረሰብን ናይ ንግዲ መሰረቱን በቶም ምሁራት ሕብረተሰብ ንምዃን እትገብሮ ጻዕሪ ኣዝዩ ልዑል እዩ። ብኸምዚ እውን ኣብ ድሃ ናይ ዓለም ለኸ ኤሌክትሪክ ሲምፖዚየም ናይ ደቂ ሰባት ኣእምሮዊ ዕቤት ንዘላቒ ዕቤት ዘለዎ እጃም ኣብ ዝምልከት ናይ ባዕላ ሓሳብ ገሊጻ ነይራ እያ። ኣብዚ ዘረባኣ እውን 2 ወሰንቲ ነጥብታት ኣልዒላ እያ። እቲ ናይ ፈለማ ንሰባት ምቹው ዝኾነን ነቲ ዘለዎም ዓቕሚ ኩሉ ኣውፂኦም ዝጥቀምሉ ኔትወርካዊ ኩነታት ምፍጣር ኣዝዩ ኣድላዪ ምዃኑ ዝገለጸት እንትኾን ካብዚ ብተወሳኺ እውን ነሳእል ዘለዋ ፍቕሪ ልዑል ብምንባሩ ንኣርቲስትታት ብልዑል ደረጃ ተበረታትዕ ዓባይ ሰብ እያ። ኣብ መጨረሻ እውን ናይ ንጉሳውያን መንበሪት ዝኾነት ናይ ዱባያዊት ንግስቲ ህይወት ነዚ ዝመስል እዩ ነይሩ። ንስኻትኩም ከ ኣብ ከምዚ ዓይነት ሕንቃቐ ህይወት ውሽጢ ተትኾኑ ነርኩም ከመይ ክትኮኑ ምኽኣልኩም ዝብል ኣብ ኮመንት ቦታ ግደፍለይ። ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ግለጹለይ ክብል ፈቱ።